ኣብ ውሽጢ ዓይኒ ወዲ ሰብ ሓደ ስቕ ዝበለ ተፈጥራዊ ጭካነ ኣሎ ዋላ ሓደ ሰብ ክኣምነሉ ዘይደሊ ግን ኣብ ውሽጢ ቐጽበት ዓይኒ ዝፍጸም ሓቂ እዩ ገና ሓንቲ ቃል ከይተዛረብካ ኢድ ከይጨበጥካ ወይ ዝኾነ ዋጋ ከይሃብካ በቲ ገጽካን ኣቃውማኻን ጥራይ ትፍረድ ድኹም መሲልካ እንተተራኢኻ ከም ግዳይ ትቑጸር ድኻ መሲልካ እንተተራኢኻ ድማ ከም ዘየለኻ ተቖጺርካ ብፍጹም ትርሳዕ እቲ ብሩህ ኣእምሮኻ ወይ ንጹህ ልብኻ ንዓለም ፍጹም ኣይግድሳን እዩ ኣከዳድናኻን ኣካይዳኻን ጉድለትን ድኽነትን ዘንጸባርቕ እንተደኣ ኾይኑ ዓለም ኣብታ ዘለኻያ ቦታ ሸኺላ ንኽትገድፈካ ትቃለስ ማኪያቨሊ ነዚ ቅድሚ 500 ዓመታት ተረዲእዎ ነይሩ እቲ ተራ ህዝቢ ኩሉ ግዜ ብደጋዊ ትርኢት ይታለል ይብል ዓለም ድማ መብዛሕትኡ ግዜ በዚ ተራ ህዝቢ እዚ ዝተመልአት እያ እዚ ስምዒት እዚ ንዓኻ እውን ሓድሽ ኣይኮነን ናብ ሓደ ክፍሊ ክትኣቱ ከለኻ እቲ ናይ ሰባት ኣቀባብላ ክዝሕል እንከሎ ተሰሚዕካ ይኸውን ኣዒንቶም ልክዕ ከም ናይ ገዛ ኣቕሓ ወይ ከም ህይወት ዘይብሉ ነገር ገይሮም ብልዕሊኻ ክሸራረፉ ርኢኻዮም ትኸውን ካባኻ ዝተሓቱ ዓያሹ ወይ ሕሱማት ሰባት ነቲ ቦታ ዝምጥንዎ ስለ ዝመሰሉ ጥራይ ዕድላት ክወሃቦም እንከሎ ንስኻ ግን ኣብ ኣፍ ደገ ደው ኢልካ ተሪፍካ ትኸውን እዚ ዕድል ኣይኮነን እዚ ጭካነ ዝመልኦ ናይ ኣረኣእያ ስልሒት እዩ ነዚ ነገር እዚ ክሳብ ዘይተቆጻጸርካዮ ድማ ኩሉ ነገር ክቃወመካ ምዃኑ ክቕጽል እዩ ብዙሓት ሰባት ድኽነት ናይ ገንዘብ ፀገም ይመስሎም እቲ ሓቂ ግን ከምዚ እዩ እንተፈጥሮ ወዲ ሰብ ድኽነት ከም ጨና እዩ ናይ ተቓላዕነት ምልክት እዩ ተፈጥሮ ድማ ንተቓላዕነት ይጸልኦ ድኻ ክትመስል እንከለኻ ግድን ዝተበታተኸ ክዳን ክትለብስ ኣለካ ማለት ኣይኮነን ግን ሃሚምካን ተሳዒርካን ክትረአ እንከለኻ ኣብ ልዕሊ ካልኦት ሰባት ናይ ሃዳን ስምዒት ተለዓዕል ከታልሉኻ ክንዕቑኻ እሞ ድማ ነቲ ናይ ዓለም ትርፍራፍ ጥራሕ ክቡኻ ትዕድሞም ግን እዚ ናይ ተፈጥሮ ሕጊ ዝቕየረሉ መንገዲ ኣሎ ገና ሓይልን ስልጣንን ከይሃለወካ ከም ዘለካ ብምምሳል ዓለም ከም ንጉስ ጌራ ክትተኣናግደካ ትገብር ትኽእል ኢኻ ማኪያቬሊ ነዚ ጭምብል ናይቲ ልኡል ወይ ድማ the mask of the prince ኢሉ ይጽውዖ ትርጉሙ ድማ ሓቂ ምስ ትርኢትካ ንክሰማማዕ ነቲ ምስልኻ ከም መሳርሒ ምጥቃም ማለት እዩ ስለምንታይ ዓለም ነቲ ድኻ ዝመስል ተቐጽዖ ምክንያቱ ዓለም ፍትሓዊት ኣይኮነትን ግን ብልሕቲ እያ ኣእምሮ ወዲ ሰብ ድማ ካብ ኩለን ማሽናት ንላዕሊ ፈጣን እዩ ኣእምሮና ክሰርሕ ኣይደልን እዩ ኣብ ውሽጢ እቲ ጽቡቕ ባህርኻ ዘሎ ወርቂ ንምርካብ ኣብቲ ናይ ኣከዳድናኻ ጭቃ ክቑዕት ኣይደልን እዩ ኣቋራጭ መንገዲ እዩ ዝደሊ ግዳማዊ ትርኢት ድማ እቲ ኣቋራጭ መንገዲ እዩ ርስኻ ከም ሓደ ዝተደርበየ ዝጎበጠ ወይ ይቕሬታ ዝሓትት ጌርካ ክተቕርባ እንከለኻ ንዓለም ኣብ ልዕሊኻ ክትፈርድ ፍቓድ ትህባ ኣለኻ ኣነ ብርእሰይ ተስፋ ቆሪፀ ኣለኹ ንስኻትኩም እውን ተስፋ ቁረፅ ትብሎም ኣለኻ ሰባት ንድኻታት ዝጸልእዎም ገንዘብ ስለ ዘይብሎም ኣይኮነን ድኽነት ውድቀትን ዘይምክኣልን ስለ ዘዘኻኽሮም እዩ ድኽነት ልክዕ ከም ተላጋቢ ሕማም እዩ ዝረአ ሓደ ሰብ ድኻ ክመስል እንከሎ ብሕማም ዘይኮነስ ብሕማቕ ዕድል ከም ዝተለኸፈ ይመስል ደቂ ሰባት ድማ ብተፈጥሮኦም ካብ ሕማቕ ዕድል ይሃድሙ ማኪያቬሊ ከም ዝብሎ ሰባት ብሓፈሻ ካብ ኢድ ብላዕሊ ብዓይኒ እዮም ዝፈርዱ ምክንያቱ ኩሉ ሰብ ይርኤካ ግናኸ መንነትካ ዝርድኡ ውሕዳት ጥራዮም እስኪ ሕሰቦ ንመወዳእታ ግዜ ሓደ ርስሓት ዝዓሰሎ ሸሚዝ ተኸደነ መንኩቡ ዝጎበጠ ሰብ ክትርኢ እንከለኻ እንታይ ይስምዓካ እዚ ሰብ እዚ ፈላስፋ ድዩ ወይ ስውር ሊቅ ይኸውን ኢልካ ዲኻ ሓቲትካ ብፍጹም ብኡ ንብኡ ተሰዓራይ ወይ ሰነፍ ኢልካ ፈሪድካዮ ትኸውን ነዚ ዝገበርካዮ ብኽፍኣት ዘይኮነስ ጉልበት ንምዕቃብ እዩ ሕጂ ድማ እቲ ሰብ ንስኻ ከም ዝኾንካ ጌርካ ሕሰብ ብዙሕ ግዜ ርእስና ብሓሶት ነፀናንዕ ኣነ መንነተይ እምበር ኣከዳድናይ ኣይገድሰንን እዩ ንመሰልና ኢና ንኽደን ንብል እዚ ቋንቋ ግዳያት እዩ ምቾት ጸላኢ ሓይሊ እዩ ሓይሊ ዘይብሉ ሓቅነት ድማ ጥራይ ዝንገር ጭርሖ እዩ ሓደ ነገር ካሕማቕ እንተኾይኑ ንኣብነት ሳእኒኻ እንተተበሲዑ ወይ ኣቃውማኻ እንተተባላሹ ኣእምሮ ሰባት ንኹሉ ነገርካ ከም ሕማቕ ይወስድዎ ሰነፍ ዓሻ ወይ ዘይእሙን ከም ዝኾንካ ይሓስቡ ስለምንታይ ምክንያቱ ዲሲፕሊን ዝረአ ነገር እዩ ንገዛእ ርእስኻ መሲልካ ክትከይድ እንተዘይኽኢልካ ሓደ ትካል ከመይ ጌርካ ክትመርሕ ትኽእል ነቲ ኣብ ዝባንካ ዘሎ ጨርቂ ክተፀብቆ እንተዘይክኢልካ ሰባት ከመይ ጌሮም ውዕልን ፊርማን ይህቡኻ ግዳማዊ ነገር ናይ ውሽጣዊ መንነት መረጋገፂ እዩ ወይ ድማ እንተወሓደ ዓለም ከምኡ ጌራ ትሪኦን ትርድኦን ኣብ ምግንዛብ ሃብቲ
ሓደ ጸሊም ፓራዶክስ ኣሎ። ገንዘብ ዝውሕዝ ገንዘብ ንዘድልዮም ዘይኮነስ ገንዘብ ከም ዘየድልዮም ዝመስሉ ሰባት እዮም። ንኣብነት ናብ ባንኪ ንኸይድ ኣዝዩ ከም ዝጸገመካ ከም ዝጠመኻ ድኽነት እውን ከም ዘንቀጥቀጠካ ኮይንካ ልቓሕ ሕተት እንታይ ዝፍጠር ይመስለካ? ብኡኑ ነቲ ልቓሕ ይኸልኡኻ እቲ ሳጹን ይዕጾ። ምኽንያቱ ንስኻ ሓደገኛ ሪስክ ኢኻ። በቲ ካልእ ወገን ድማ ነቲ ልክዕ ከማኻ ገንዘብ ዝደሊ ግን ብሱፍ ዝደየበ ሰዓቱ ተንጸባርቕ ቀሲሉ ዝዛረብን ምርጫ ከም ዘለዎ ኮይኑ ዝቐርብ ሰብ ተመልከት። እሱ ኣይልምንን እዩ ሓሳብ ይቐርብ ንኡ እቲ ናይ ባንኪ ሳጹን ይኸፈት ውዕሉ ድማ ብሉጽ ይኸውን። ስለምንታይ? ንርእሱ ዝሓሸ ገይሩ ስለ ዘቕረባ ሰባት ንሃብቲ ምስ ክእለት ድኽነት ድማ ምስ ዘይምኽኣል የዛምድዎ። ሓገዝ ትደሊ ከም ዘለኻ መሲልካ እንተተራኢኻ ሓገዝ ኣይትረክብን ኢኻ። ሓገዝ ክትህብ ትኽእል መሲልካ እንተተራኢኻ ግን ዓለም ንብረታ ኣብ ትሕቲ ኣጋርካ ትዝርግሐልካ። ክሳብ ትኾኖ ዘይኮንካዮ ኹን ዝብል ምስላ ንረኣዩለይ ዝግበር ዘይኮነስ ናይ ምድሓን ስትራቴጂ እዩ። ኣብ ዝርርብ ክትቀርብ እንከለኻ ድኹም መሲልካ እንተኸይድካ ምጽዋት ትሓትት ኣለኻ። ጠንካራ መሲልካ እንተኣቲኻ ግን ኪዳን ተቐርብ ኣለኻ። ዓለም ግዜ ወሲዳ ነቲ ስውር መንነትካ ክትደሊ ትጽባ ኣለኻ። ዓለም ግን ዝኾነ ዕዳ የብላን። ናብ ባህሪ እንስሳታት ንውረድ። ሃይራርኪ ማሕበራዊ ምህዞ ዘይኮነስ ባዮሎጂካዊ ግዴታ እዩ። ተኹላ፣ ቺምፓንዚ፣ ደቂ ሰባት ኩሉ ግዜ ደረጃ ወይ ስታተስ ይዕዘቡ። ሓደ ተኹላ ሓንቲ በጊዕ ክትሕንክስ እንከላ እንተሪኡ ኣይሓዝነላን እዩ። ነዛ ምስኪን ክሕግዛ ይብልን። እቲ ምሕንካሳ ነቲ ናይ ምቕታል ባህጉ የለዓዕሎ። ድኻ ክትመስል እንከለኻ ትሕንክስ ኣለኻ ማለት እዩ። መሻርኽቲ ከም ዘይብልካን ማንም ከም ዘይቕበለካን ትነግር ኣለኻ። በዚ ምኽንያት እዚኦም ድኻታት ኩሉ ግዜ ዝዕመፁ። ሃብታም ዝመስል ሰብ ምትላል ግን የፈርሕ እዩ። ጠበቓ ክህልዎ እዩ፣ ሓያላት ኣዕሩኽ ክህልዎ እዮም ተባሂሉ ይሕሰብ። እቲ ቀንዲ ውሽጣዊ ሰብነት እዩ እትብል ብሂል ነቶም ኣብ ማሕበረሰብ ዓይንን ስምን ዘይብሎም ሰባት ንምጽናዕ ኢላ ዝተፈጠረት ሓንቲ ንፉዕ ሓሶት እያ። ነዊሕ ዝምድና ባህሪ ወሳኒ እዩ፣ ግን ኣብ መጀመርታ ነቲ ቦታ ንምርካብ ግዳማዊ ትርኢት እዩ ወሳኒ። ውሽጣዊ መንነትካ እቲ ፍርያት ወይ ድማ ፕሮዳክት ክኸውን ከሎ ደጋዊ ትርኢትካ ድማ እቲ ማርኬቲንግ ወይ መሸጣ እዩ። ናይ ዓለም ብሉጽ ፍርያት ፈውሲ ካንሰር ወይ ድንቂ ፍልስፍና እንተሃለወካ ግን ብርስሓት ጠቕሊልካ ኣብ ድሕሪ ገዛ እንተቐበርካዮ ማንም ኣይክዕድጎን እዩ። ማርኬቲንግ ማለት ምሕሳው ዘይኮነስ ነቲ ፍርያት ክብሪ ምሃብ ማለት እዩ። ንነብስኻ ተፍቅራ እንተኮይንካ ስለምንታይ ኣብ ዝፈራረሰ ቤተ መቕደስ ተቐምጣ? ጽቡቕ ዘይምኽዳንን ርእስኻ ዘይምክንኻንን ንርእስኻ ናይ ዘይምኽባር ምልክት እዩ። ዓለም ድማ መስትያት እያ። ነቲ ንርእስኻ ትህቦ ክብሪ ንሳውን መሊሳ ተንጸባርቐልካ። ካብ ኣከዳድናና ሓሊፉ ድኽነት ኣብ ዓይኒ ይርአ። ትርኢት ድኽነት ማለት ኩሉ ግዜ ቅሬታ ናይ ምሕታስ ስምዒት፣ ምስ ሰብ ዓይኒ ንዓይኒ ከይትገራጮ ወይ ድማ ኣይ ኮንታክት ከይትገብር ብቕልጡፍ ትርኢትካ ናይ ምስባር ልማድ። ናብ ክፍሊ ክትኣቱን ከለኻ ናይ ምጭብባጥ ልማድ። እዚኣቶም ናይ ባሮት ባህርያት እዮም። ንሓደ ለማኒ ሃሪ ክተልብሶ ትኽእል ኢኻ። ትርኢት ድኽነት እንተለዎ ግን ድኻ ይመስል። ንሓደ ንጉስ ጨርቂ ክተልብሶ ትኽእል ኢኻ። ግን ከም ንጉስ ገይሩ ነቲ ከባቢኡ ዝዕዘብ እንተኾይኑ ዝተሓብአ ንጉስ እምበር ድኻ ኣይመስልን። ማኪያቬሊ ከም ዝበሎ ኣንበሳ ንክፈርሕዎ ክጓዝማ ይግብኦን። ኣብቲ ቦታ ምርካቡ ጥራይ እኹል እዩ። ድኻ ክትመስል እንከለኻ ብዙሕ ትንቀሳቐስ፣ ብዙሕ ተረድእ፣ ካብ መጠን ላዕሊ ትስሕቕ። እዚ ናይ ጉድለት ምልክት እዩ። ሃብቲ ግን ዝተረጋግአ እዩ። ስቕታ ክምችወካን ቦታ ምሓዝ ክምችወካን ከሎ ሃብቲ ተንጸባረቕ። ድኻ ሰብ ጫውጫው ይበዝሖ፣ ብቓላቱ ብምንቅስቓሱ ይጭደር፣ ስቕታ የጨንቆ። ስቕ ክብል እንከሎ ከም ዝፍረዶ ስለ ዝመስሎ ካብ መጠን ላዕሊ ልፍልፍ። መደቡ፣ ጸገማቱ፣ ዕዱኡ ኩሉ ይዛረብ። ነታ ርእሱ ተጥፍኣሉ ጥይት ንጸላእቱ ይህቦም። ሓያል ግን ስቕተኛ እዩ። ነብሪ ቅድሚ ምውቅዑ ኣይጽውዐን እዩ። ሓደ ዋና ካይድ ስራሕ ወይ ሲኢኦ ካብ ኩሉ ንላዕሊ ውሕድ እዩ ዝዛረብ። ማኪያቬሊ ከም ዝብሎ ምብዛሕ ዘረባ ንዋጋ ቃላት የራኽሶ። ስቕ ክትብል እንከለኻ ሰባት ናይ ገዛእ ርእሶም ሓሳባት ኣብ ልዕሊኻ ይንጸባረቑ። እንታይ ይሓስብ ኣሎ? ኣነስ ዘይፈልጦ ነገር ኣሎ ማለት ድዩ ኢሎም ይሻቐሉ። ነቲ ባዶ ቦታ ብሓይሊ ይመልእዎ። እዚ ኣብ ናይ ኢንተርኔት ህይወትካ እውን ይሰርሕ እዩ። ምስሑ፣ ሕርቃኑ፣
ሓንሳብ ሓሳቡ ዝጽሕፍ ሰብ መንፈሳዊ ድኽነት ይረአዮ ላይክ ንምርካብ ይስዕስዕ ኣሎ ኣብ ገለ ግዜያት ጥራይ ብዕምቆት ዝጽሕፍ ሰብ ግን ህይወቱ ኣዝያ ኽብርቲ ስለ ዝኾነት ኣብ ስክሪን ከም ዘይተኣቱ የርኢ ርእስኻ ክብርቲ ግበራ ክቡር ክዳን ክዕደጋ ይኽእልን እየ ትብል ትኸውን እዚ ናይ ኣተሓሳስባ ጸገም እዩ ሃብታም ምምሳል ብዛዕባ ብራንድ ኣይኮነን በኣሽሓት ዶላራት ዝተጨማደደ ሁዲ ካብ ዝለበሰ ሰብ ሓደ ብሕሱር ግን ብግቡእ ዝተተኮሰ ጻዕዳ ሸሚዝ ዝለበሰ ሰብ ዝያዳ ሃብታም ይመስል ሳእኒ ምውልዋል ግዜ እምበር ገንዘብ ኣይሓትትን ሸሚዝ ምትኳስ ጻዕሪ እምበር ገንዘብ ኣይሓትትን ጽፍሪ ምቑራጽን ጸጉሪ ምጽባቕን ጉዳይ ድሌት እዩ ዘርገፍገፍ እንተኢልካ ንህይወትካ ክትቆጻጸራ ከም ዘይትኽእል ተርኢ ኣለኻ ኣብ መወዳእታ እቲ ንምቕባሉ ዝኻብድ ነገር እቶም ምሳኻት ትውዕለሎም ሰባት እዮም ብተስዓርቲ ዝተባላሸው ኩሉ ግዜ ብዝበኺ ሰባት እንተተኸቢብካ ንስኻ እውን ብማእኸላይ ገምገም ከምኣቶም ትኸውን ማለት እዩ ኣናፁ ኣብ ዝበዝሕሉ ቦታ ኣንበሳ እንትኾንካ እውን ማንም ኣየለለየካን እዩ ዓወት ክተመዝግብ እንተደሊኻ ምስቶም ዓወት ዘመዝግቡ ሰባት ክትረአ ኣለካ እቲ ክብሮም ናባኻ ይላገብ እዚ ጭካነ ይመስል ይኸውን ግን ሓቂ እዩ ነቶም ናይ ቀደም ኣዕሩኽትኻ ክትድግፎም ኣይግድን ግን ኣብ ዓለም ዓወት ክትህሉ እንከለኻ ምስ ኣናብስ ተጓዓዝ ማኪያቬሊ ከም ዝበሎ ሓደ ልኡል በቲ ናይ ዝሸሞም ሚኒስተራት ጽፈት ይፍረድ ነዚ ኩሉ ክትገብር እንከለኻ ምልክታት ድኽነት ካብ ህይወትካ ብጥንቃቐ ክተወግድ እንከለኻ ሓደ ዘደንቕ ነገር ይፍጠር ድኻ ምዃንካ ተቋርጽ እዚ ኣስማት ኣይኮነን ሜካኒክስ እዩ ብሓይሊ ክትክደን እንከለኻ ብኽብሪ ትእለ ብኽብሪ ክትእለ እንከለኻ ዕድላት ይወሃበካ ዕድላት ክወሃበካ እንከሎ ሃብቲ ትረክብ እቲ ጭንብል ነቲ ገጽ ይፈጥሮ ንስኻ እውን ርእስኻ ከም ግዳይ ዘይኮነስ ከም ተወዳዳራይ ክትሪኣ ትጅምር ስለዚ ኣይትጸበ ንጉስ ንምምሳል ወርቂ ክሳብ ዝመጽ ኣይትጸበ ነቲ ዘውዲ ሕጂ ድፋዮ እቲ ወርቂ ነቲ ንጉስ ክስዕቦ እዩ ብጨርቂ ተጠቕሊልካ ለውጢ እንተተጸቢኻ ኣብኣ ትመውት ምርጫ ናትካ እዩ ነዚ ቪድዮ እንተፈቲኻዮ ላይክ ስድራ ናይ ዝቁም ነገር ቻናልና ተዘይኮንኩም ድማ ከምዚኦም ዝበሉ ጠቐምቲ ቪድዮታት ንኽበጽሕኩም ሰብስክራይብ ብምግባር ኣባል ስድራ ቤትና ይኹኑ ይቐኒለይ